ሰላም፣ ከመይ ቀኒኹም ዝኸበርኩም ተዓዘብቲ? ሰሙናዊ ትሕዝቶ መደብ ስፖርት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ዳንኤል ተኽለሃይማኖት ናይ ኣንበሳ ዓቐበት ናይ ክብሪ ማልያ ለቢሱ ዝወዳደሮ ዘሎ ጂሮ ዲጣልያ ትማሊ ኣብ ዕረፍቲ ድሕሪ ምውዓል ሎሚ ብናይ ራብዓይ መድረኽ ውድድር ቀጺሉ። ኣብዚ ናይ ሎሚ ናይ ራብዓይ መድረኽ ውድድር ተቐዳደምቲ 181 ኪሎ ሜተር ሸፊኖም። ራብዓይ መድረኽ ጂሮ ዲጣልያ ክልተ ተረርቲ ዓቐበታት ዝሓቖፈት ስለ ዝነበረት፣ ተቐዳደምቲ ናይ ዕረፍቲ መዓልቲ ሓሊፎም እዮም ኣብዛ መዓልቲ እዚኣ ተጠማጢሞም። እዛ መድረኽ እዚኣ ኣብ ተሪር ዓቐበት እትዛዘም ስለ ዝነበረት፣ ኣብዛ መድረኽ እዚኣ ዝተዓወተ ተቐዳዳማይ ኣብ ዓቐበት ንዝወሃብ 30 ነጥቢ እዩ ዝወስድ። ኣብ ናይ ዓቐበት ውድድራት መራሒ ዝነበረ ዳንኤል ተኽለሃይማኖት ድማ 20 ነጥቢ ጥራይ ስለ ዝነበሮ፣ እቲ ዕዉት ናይዛ መድረኽ ኣንበሳ ዓቐበት ክኸውን ግድነት እዩ ነይሩ። ደቡብ ኣፍሪቃዊት ዳይሜንሽን ዳታ ኣብዛ መድረኽ እዚኣ ንየንስ ቫን ሮዘንበርግ ካብ ፈለማ ምስ ዝመለቖት ጉጅለ ልኢኻቶ። እዛ ኣርባዕተ ተቐዳደምቲ ዝሓቖፈት ጉጅለ ነዊሕ ድሕሪ ምስላይ ዓቐበታት ምስ ተጀመረ ግን ፋሕፋሕ ኣትይዋ። ኣብ መወዳእታ ድማ ያን ፖሊኒክ ነቲ ኣብ ፈለማ ክሳብ 6 ደቂቕ ዝነበረ ፍልልይ ናብ ካልኢታት ኣብ ዝወረደሉ ዕዉት ናይዛ መድረኽ ኮይኑ። ምስኡ ድማ 30 ናይ ዓቐበት ነጥቢ ስለ ዝሓፈሰ ማልያ ኣንበሳ ዓቐበት ጂሮ ዲጣልያ ካብ ዳንኤል ተኽለሃይማኖት ተረኪቦም። ኣብዛ መድረኽ እዚኣ ብሉጽ ምንቅስቓስ ዘርኣየ ናትናኤል ብርሃነ ኮይኑ፣ ክሳብ ምዝዛምታ ዓቐበት ምስቶም ካብ ዓለም ብሉጻት ሓኾርቲ ዝበሃሉ ተቐዳደምቲ ድሕሪ ምጽናሕ 2 ደቂቕን 30 ካልኢትን ድሒሩ ሕንጻጽ ረጊጹ። ክቡራት ተዓዘብቲ፣ ዝሰፍሐ ጸብጻብ ናይዚ ናይ ራብዓይ መድረኽ ውድድር ኣብ ናይ ጽባሕ ዜና ስፖርት ተኸታተሉ። ብኩባንያ ምፍራይ ናውቲ ስፖርት ናይኪ ዝተወደበ ናይ ማራቶን ግዜ ናብ ትሕቲ 2 ሰዓት ንምውራድ ዝዕላሙ ውድድር ዝሓለፈ ቀዳም ወጋሕታ ኣብ ኢጣልያ ተኻይዱ። ኩባንያ ምፍራይ ናውቲ ስፖርት ናይኪ ነቲ ናይ ማራቶን ናይ 2 ሰዓት 2 ደቂቕን 57 ካልኢትን ክብረ ወሰን ከመሓይሹ ይኽእሉ እዮም ዝበሎም ሰለስተ ኣትሌታት፣ ማለት ኤርትራዊ ዘርእሰናይ ታደሰ፣ ኬንያዊ ኤሊት ኪፕቾገን ኢትዮጵያዊ ሌሊሳ ዴዲሳን ጥራይ ብምምራጽ ሓያል ምድላዋት ኣካይዱ እዮም። ኣብዚ ብቀዳም ወጋሕታ ዝተኻየደ ልዑል ኣተኩሮ ዝረኸበ ውድድር ድማ ኬንያዊ ተዓዋቲ ኦሎምፒክ ማራቶን 2016 ኤልዩድ ኪፕቾገ ካብቲ ዝተመደበ ግዜ 25 ካልኢት ጥራይ ብምድሓር ብ2 ሰዓትን 25 ካልኢትን ውድድሩ ክፍጽም እንከሎ፣ ዘርእሰናይ ድማ ንውድድሩ ብ2 ሰዓት 6 ደቂቕን 51 ካልኢትን ዛዚምዎ። ሌሊሳ ድማ 2 ሰዓት 14 ደቂቕን 10 ካልኢትን ግዜ ኣመዝጊቡ። ኣብዚ ውድድር እዚ ኩባንያ ምፍራይ ናውቲ ስፖርት ናይኪ ንናይ ማራቶን ግዜ ናብ ትሕቲ 2 ሰዓት ብምውራድ ሓድሽ ታሪኽ ኣብ ኣትሌቲክስ ከጽሕፍ ሓሳብ እኳ እንተነበሮ፣ እቲ ትልሚ ኣብ መዓልብኡ ክበጽሕ ኣይከኣለን። ኦሎምፒካዊ ኣትሌት ዘርእሰናይ ዝበለጸ ናይ ማራቶን ግዜኡ 2 ሰዓት 10 ደቂቕን 41 ካልኢትን እኳ እንተነበረ፣ ኣብዚ ናይ ቀዳም ውድድር ናብ 2 ሰዓት 6 ደቂቕን 51 ካልኢትን ከውርዶ ምኽኣሉ፣ ኣብ ዝስዕብ ናይ ማራቶን ውድድሩ ምትእምማኑ ኣብ ምዕባይ ሓጋዚ ክኸውን ትጽቢት ይግበር። ድሕሪ እቲ ውድድር ነቲ ብናይኪ ዝተሰልዐ ናይ ግዜ መቓን ክስዕሮ ተቓሪቡ ዝነበረ ኬንያዊ ኪፕቾገ ኣብ ዝገበሮ ቃለ መሕትት፣ ዋላ እኳ እቲ ዝሃረሞ ግዜ ብዓለማዊ ኣማተር ኣትሌቲክስ ፌደሬሽን ማለት ኢያፍ ተቐባልነት ዘይብሉ እንተኾነ፣ ንሱ ግን ታሪኽ እዩ ክብል ገሊጽዎ። ኩባንያ ናይኪ ነዚ ውድድር እዚ ክኸውን ዝመረጾ ቦታ ብሞንዛ ግራንድ ፕሪክስ ዝጽዋዕ ናይ ፎርሙላ 1 መካይን ዝወዳደራሉ ዝነበራ ቦታ እዩ። ኣብቲ መወዳደሪ ቦታ እቶም ሰለስተ ኣትሌታት ብዝቀያየሩ ኣቀላጠፍቲ እናተሓገዙን ማይ ከይተረፈ ካብ ሞተር ብሽክለታ እናተቐበሉ እዮም ውድድሮም ኣሰላሲሎም። ኣብዚ ውድድር እዚ ኪፕቾገ ንነፍሲ ወከፍ ማይል 4 ደቂቕን 36 ካልኢትን ይወስደሉ ነይሩ። ን100 ሜትሮ ድማ ብ17 ካልኢታት እናዛዘመ 422 ነናይ 100 ሜትሮ ርሕቀት ጎዩ። ንማራቶን ኣብ ውሽጢ 2 ሰዓት ክውድኦ ምኽኣለይ ልዑል ሓጎስ ይስምዓኒ። ክሳብታ ናይ መወዳእታ ዙርያ ጽቡቕ ኢና ጎይና። ምናልባት ኣብዛ ዙርያ እዚኣ ኣግዲዐዮም ክኸውን እኽእል እየ ነቶም ኣቀላጠፍቲ። በቲ ኮይኑ በቲ ግን ን7 ኣዋርሕ ዝደኸምናዮ ኣብ መዛዘሚኡ ምብጽሑ ሕጉስ እየ ብምባል ገሊጹ። እዚ ናይ ቀዳም ውድድር ኣብ ስድራ ቤት ኣትሌቲክስ ኣካታዒ ኮይኑ እኳ እንተቐነየ፣ ብዙሓት ኣትሌታት ግን ዮሃንኦም ናብ ኪፕቾገ ይልእኩ ኣለዉ። ናይ ደቂ ኣንስትዮ ናይ ማራቶን ክብረ ወሰን ሒዛ ዘላ ፓውላ ራድክሊፍ ንብቕዓት ኪፕቾገ ተኣምራታዊ ክትብል ገሊጻቶ። ናይኪ ነዚ ውድድር እዚ ክከታተላ ንውሑዳት ማዕከናት ዜና ጥራይ ከፍቅድ እንከሎ፣ ነቶም ኣትሌታት ንለንደንን በርሊንን ማራቶን ገዲፎም ኣብቲ ናቱ ውድድር ጥራይ ከተኩሩ ልዑል ገንዘብ ከም ዝኸፈሎም እውን ቢቢሲ ሓቢራ። ቀንዲ መቀናቕንቲ ናይኪ ዝኾነ ኣዲዳስ እውን ብትሕቲ 2 ሰዓት ክእቶ ዝኽእል ናቱ ናይ ማራቶን ውድድር ይውድብ ከም ዘሎ እዩ ዝግለጽ። እንተኾነ ኣዲዳስ ካብ ናይኪ ፍልይ ብዝበለ መንገዲ ኣብ ውሽጢ ውድድር እዩ ነቲ ግዜ ክህረም ወሲኑ ዘሎ። ንኣስታት 5 ኣዋርሕ ክካየድ ዝጸንሐ ስፖርታዊ ንጥፈታት ኣብያተ ትምህርቲ ዞባ ማእከል ዝሓለፈ ሰንበት 7 ግንቦት ብክብ ዝበለ ስነ ስርዓት ተዛዚሙ። ውሁድ ጻዕሪ ኣብያተ ትምህርቲ ንምሕያል ስፖርት ኣብ ትሕቲ ዝብል ቴማ ክካየድ ዝወርሐ ስፖርታዊ ንጥፈታት ካብ 5 ክሳብ 6 ግንቦት ብዝተኻየደ ናይ መዛዘሚ ውድድራት ብሽሓት ዝቑጸሩ ተምሃሮ ኣብ ዝተረኽቡሉ ኣብ ስታዲየም ኣስመራ ብልዑል ድምቀት ተዛዚሙ። ኣብቲ ዕለት ውድድራት ኩዕሶ እግርን ኣትሌቲክስን ተኻይዱ። ፈለማ ናይ ፍጻመ ውድድር ንምክያድ ናብ ሜዳ ዝወረዳ ጋንታታት ናይ ደቂ ኣንስትዮ ኣብያተ ትምህርቲ ኣስመራ ሓፈሻውን ሓላይን እየን። ኣስመራ ሓፈሻዊ ኣብ ልዕሊ ሓላይ 1-0 ብምዕዋት ከኣ ጎብለል ውድድራት ኩዕሶ እግሪ ደቂ ኣንስትዮ ኮይና። ስዒበን ናብ ሜዳ ዝኣተዋ ጋንታታት ደቂ ተባዕትዮ ባርካን ሓላይን እየን። ፈለማ ባርካ ካብ ዮናታን ነጸረኣብ ቅልጥፍቲ ሸቶ ድሕሪ ምምዝጋብ ንዕረፍቲ 1-0 መሪሓ ወጺኣ። ድሕሪ ዕረፍቲ ተመሓይሻ ዝቐረበት ሓላይ ኣብ 60 ደቂቕ ንውጽኢት ናይቲ ጸወታ ተመዓራሪ ሸቶ ካብ ኣሌክሳንደር ተስፋሚካኤል ኣመዝገበት። ጸወታ ብማዕረ 1-1 እናቐጸለን ጋንታታት ብደገፍተን እናሞቓን ንተዓዘብቲ መሳጢ ዝኾነ ጸወታ ከርእያ ጀመራ። ባርካ ካብ ዮናታን ኣስመሮም ኣብ መበል 71 ደቂቕ እንደገና መሪሕነት ተትሕዝ ሸቶ ረኺባ። ተጻወትቲ ሓላይ ናብ ልዳት ባርካ ብሓይሊ ኣብ ዝደፍእሉ ዝነበሩ ንውጽኢት ጻዕሮም እትኸውን ሸቶ ከመዝግቡ ግን ኣይከኣሉን። ኣብ 86 ደቂቕ ባርካ ንዓወታ ተረጋግጽ ሸቶ ካብ ኣዶናይ መኮነን ረኺባ፣ ጸወታ ድማ 3-1 ተዛዚሙ። ጨንፈር ሚኒስትሪ ትምህርቲ ዞባ ማእከል ንስፖርታዊ ውድድራት ከም ኣካል ዓመታዊ መደባቱ እናሰርዐ እዩ ብናቱ ባጀት ዘካይዶ። ዕላማ ናይዚ ውድድር ክግለጽ እንከሎ፣ ከይዶ ዘለና ንጥፈታት እንድሕር ኮይኑ ከዓ ብሓፈሽኡ እታ ሃገር ንክምዕብል እንድሕር ኮይኑ ወይ ከዓ እታ ሃገር ውፅኢታውያን ዝኾኑ ስፖርታውያን ክፈርዩ እንድሕር ኮይኖም ካብዚ ቤት ትምህርቲ ክፈርዩ ስለ ዘለዎም፣ ካብ ኣብያተ ትምህርትና ክፈርዩ ስለ ዘለዎም ዝተፈላለየ ንጥፈታት ነካይድ ኣለና። ቁጽሪ ናይ ተሳተፍቲ ስፖርታውያን ናይ ሎሚ ዓመት ምስ ናይ ዝሓለፈ ዓመት ብምንጻር ብ30 ሚእታዊት ዕቤት ኣርእዩ። እዚ ማለት 11,094 ስፖርታውያን ኣብዚ ውድድር ብሸሞንተ ዓይነታት ስፖርት ተወዳዲሮም። እዚ ንኣስታት ሓሙሽተ ወርሒ ክካየድ ዝወርሐ ውድድራት ብዙሕ ዓይነት እዩ ኣጠቓሊሉ። ንኣብነት ኣብ ሸሞንተ ዓይነት እዩ እቲ ውድድራት ተኻይዱ። ኩዕሶ እግሪ፣ ኩዕሶ ኢድ፣ ኩዕሶ ሰኪዔት፣ ግራውንድ ቴኒስ፣ ቴብል ቴኒስ፣ ሃንድቦል፣ እዚ ብምሉኡ ኣብ ሸሞንተ፣ ኣትሌቲክስ ፕላስ እንደገና ከዓኒ ብሽግለታ ማውንቴን ባይክ ተኻይዱ። ኣብዚ ብሓፈሽኡ እንተ ደኣ ርኢናዮ እቶም ተምሃሮ፣ ብዝሒ ናይ ተምሃሮ 5,183 ተኻፊሎሞ፣ ካብ መባእታ ስጋብ ካልኣይ ደረጃ። ውጽኢት ናይዚ ቅንያት ምስ ንምልከት፣ ኣብ ውድድር ኩዕሶ እግሪ ደቂ ኣንስትዮ 10ን 11ን ቀዳመይቲ ዓድቀ፣ ካልኣይቲ ዳህላክ፣ ሳልሰይቲ ጎዳይፍ። ኣብ ኩዕሶ እግሪ ደቂ ተባዕትዮ 10ን 11ን ቀዳመይቲ ቅድስቲ ማርያም፣ ካልኣይቲ ቤት መኻ፣ ሳልሰይቲ ወክድባ። ኣብ ኩዕሶ እግሪ 12ን 13ን ዕድመ ደቂ ኣንስትዮ ማእከላይ ደረጃ ቀዳመይቲ ደቂ ተሽም፣ ካልኣይቲ ብድሆ፣ ሳልሰይቲ ሓድነት። ኣብ ኩዕሶ እግሪ 12ን 13ን ዕድመ ደቂ ተባዕትዮ ማእከላይ ደረጃ ቀዳመይቲ ኣርባዕተ ኣስመራ፣ ካልኣይቲ ናጽነት፣ ሳልሰይቲ እምባጠቐራ። ውድድራት ባይታ ቴኒስን ሰደቓ ቴኒስን እውን ካብቶም ሚኒስትሪ ትምህርቲ ዞባ ማእከል ዘሰርዖም ውድድራት እዮም። ውድድር ባይታ ቴኒስ ድሕሪ ነዊሕ ዓመታት ዳግማይ ብምስርዑ፣ ሓደ ካብቲ ብልጫ ናይዚ ስፖርታዊ ውድድር ምንባሩ፣ ተጻወትቲ እውን ዝነኣድ ተወዳዳርነት እዮም ኣንጸባሪቖም። እንተኾነ፣ እዚ ውድድር ብዘይ ግቡእ ምድላዋት ኣብያተ ትምህርቲ እዩ ተኻይዱ ዝብል ርእይቶታት ኣሎ። ሕጂ ናይ ሎሚ ዓመት ክግምግሞ እንተኾይነ፣ ዳርጋ ብጎነጽ ብሓይሊ እዩ ተኻይዱ። ማለት እቲ ቀዳማይ ነገር ጎስጓስ ኣይተገብረን፣ እተን ኣብያተ ትምህርቲ ኣይፈለጣን። ስለዘይፈለጣ ሕጂ ግን በቲ ድከኣለና ነቶም ተጻወቲ ንፈልጦም ንሕና፣ ነቶም ዘሰልጥኖም ባዕልና ጸዊዕና ክጻወቱ ከም ዘለዎም ጌርና ንከምዚ ደረጃ በጺሕና። ኣብ ሰደቓ ቴኒስ ቀዳመይቲ ትርሓስ ሽሻይ ካብ ሞዴል፣ ካልኣይቲ ዳናይት የማነ ካብ ሓድነት፣ ሳልሰይቲ ሶልያና ሃብቶም ካብ ሓድነት። ኣብ ናይ ደቂ ተባዕትዮ ቀዳማይ ሰም ፍስሃየ ካብ ማይ ተስፋ፣ ካልኣይ ተመስገን ዮናስ ካብ ሞዴል፣ ሳልሳይ ሳሙኤል ተኽለ ካብ ሓድነት። ኣብ ባይታ ቴኒስ ቀዳመይቲ ሉልያ ዮሃንስ ካብ ደንበ ሰምበል፣ ካልኣይቲ ለውሃት ገብረሂወት ካብ ደንበ ሰምበል፣ ሳልሰይቲ ሰላም ኣስመሮም ካብ ደንበ ሰምበል። ኣብ ናይ ደቂ ተባዕትዮ ምስሪ ድማ ቀዳማይ ኪብሮ ዳንኤል ካብ ቤት ትምህርቲ ፍትሒ፣ ካልኣይ እሰይ ገብረሂወት ካብ ፍረ ሰላም፣ ሳልሳይ ፊደል መዋእለ ካብ ደንበ ሰምበል። ኣብ ሰደቓ ቴኒስ ካልኣይ ደረጃ ካብ ናይ ደቂ ኣንስትዮ ሶልያና ፍስሃየ ካብ ባርካ ቀዳመይቲ፣ ቀዳመይቲ ሶልያና ፍስሃየ ካብ ባርካ፣ ካልኣይቲ ፌሩዝ ሓረጎት ካብ ቅድስቲ ማርያም፣ ሳልሰይቲ ሊድያ ምሕረተኣብ ካብ ደንበ ሰምበል። ኣብ ናይ ደቂ ተባዕትዮ ቀዳማይ ናኦድ ተስፋይ ካብ ባርካ፣ ካልኣይ ኣማኑኤል ተኽለ ካብ ባርካ፣ ሳልሳይ ያዕቆብ ሓረጎት ካብ ቅድስቲ ማርያም። ኣብ ናይ ባይታ ቴኒስ ካልኣይ ደረጃ ቤት ትምህርቲ ናይ ደቂ ኣንስትዮ ቀዳመይቲ ሙዚት ኣለም ካብ ቀይሕ ባሕሪ፣ ካልኣይቲ ሚልዮን ሃብተስላሰ ካብ ማርኮኒ፣ ሳልሰይቲ ሕሪቲ መሓሪ ካብ ደንበ ሰምበል። ኣብ ናይ ደቂ ተባዕትዮ ቀዳማይ ቢሳይ መዋእል ካብ ደንበ ሰምበል፣ ካልኣይ ሌዊ የማነ ካብ ደንበ ሰምበል፣ ሳልሳይ ኣሌክሳንደር ሓየሎም ካብ ባርካ። ዓመታዊ ዝካየድ ውድድራት እንከተሰላስል፣ ኩሉ ሳዕ ንመደባትካ እናገምገምካን ሓያልን ድኹምን ጎኑ እናፈተሽካ ምቕጻል ኣገዳሲ እዩ። ሕጂ ድሕሪ ባይታ ናይዚ ውድድር እዚ እቲ ዓመት ዓመት ነካይዶ ኣብ ኣብያተ ትምህርቲ እዩ። ሎሚ ዓመት፣ ኣብ ዝሓለፈ ዓመት፣ ካብ ዝሓለፈ ዓመት ተመክሮና እንዳተመሓየሽና እንዳወሰኽና ኢና ንኸይድ ዘለና። ምናልባሽ ኣብ ዝሓለፈ ዓመታት ገለ ገለ ውሱናት ስፖርታዊ ንጥፈታት ነካይድ ነርና። ሕጂ እውን ብተወሳኺ ይካየዱ ነይሮም እዮም፣ ግን ተቋሪጾም እቲ ውፅእ ዝጸንሑ ውድድራት ኣለዉ። ሕጂ ነዚኣቶም እንደገና ዳግመ ስርርዕ ብምግባር ከዓ ኣብቶም ተምሃሮና ኣስታት ሸሞንተ ዓይነት ስፖርት ሰሪዕና ነዚ ውድድር እዚ ክካየድ ጀሚሩ ማለት እዩ። ስለዚ ኣብዘን ሸሞንተ ዓይነታት ንብለን ዘለና ኩዕሶ እግሪ፣ ኩዕሶ መርበብ፣ ኩዕሶ ሰኪዔት፣ ከምኡ ከዓ ኩዕሶ ኢድን ኩዕሶ እግርን ማለት እዩ። ከምኡ ከዓ ኣትሌቲክስን ማውንቴን ባይክን፣ ሰደቓ ቴኒስን ባይታ ቴኒስን ከዓ ተወሲኹ ማለት እዩ። ስለዚ ኣብዚ ዓመት እዚ እቶም ዝወሰኽናዮም ዓይነታት ስፖርት ኩዕሶ ኢድ፣ ሰደቓ ቴኒስ፣ ባይታ ቴኒስ እዮም ማለት እዩ። ስለዚ ብሓፈሻ ኣብዚ ደረጃ ካብ መባእታ ጀሚሩ ክሳብ ካልኣይ ደረጃ ሰፊሕ ዝርግሐ ዘለዎ ውድድር እዩ ተኻይዱ ማለት እዩ። እዚ ብዞባ ደረጃ ነካይዶ ውድድር እዩ። ኣብዚ ንሕና ኣብዚ ኣስታት ሓሙሽተ ወርሒ ዝተኻየደ፣ ቅድሚኡ ግን ብደረጃ ኢንተርክላስ፣ እንደገና ብደረጃ ክላስተር፣ ብደረጃ ንኡስ ዞባ እንዳበለ ብደረጃ ዞባ ይመጽእ ማለት እዩ። ስለዚ እቲ ዝርግሐ ናይቲ መደብ ኣዝዩ ሰፊሕ ኮይኑ፣ ቅድም ኣብያተ ትምህርቲ ብደረጃ ክፍሊ ኢንተርክላስ ኮሚሽን ምስ ኣካየዱ፣ እንደገና ብደረጃ ክላስተር የካየዳ፣ ድሓር ኣብ ንኡስ ዞበን እታ ምርጽቲ ዝብልዋ ጋንታ ከዓ ብንኡስ ዞባ ተቕርበልና ማለት እዩ። ናይ ካልኣይ ደረጃ ኣብያተ ትምህርቲ ግን እታ ቀንዲ ተን ዘለዋና ኣብያተ ትምህርቲ 24 ኣብያተ ትምህርቲ ኣለዋና። ኣብ ኣርባዕተ ምድብ ተኸፊለን፣ በብሽዱሽተ ኣብ ኣርባዕተ ሜዳታት ተኸፋፊለን ከዓ ውድድረን የካየዳ። ኣብ ኩሉ ዓይነት ትምህርቲ ከዓ ብምዕሩይ ብክልቲኡ ጾታ ይካየድ ማለት እዩ። ብደቂ ኣንስትዮን ብደቂ ተባዕትዮን ይካየድ እቲ ውድድር ማለት እዩ። ኣብ ኩዕሶ እግሪ ዕድመ 14ን 15 ደቂ ኣንስትዮ ካልኣይ ደረጃ ቀዳመይቲ ቀይሕ ባሕሪ፣ ካልኣይቲ ኣስመራ ሓፈሻዊ፣ ሳልሰይቲ ሓላይ። ኣብ ኩዕሶ እግሪ ካልኣይ ደረጃ ዕድመ 16ን ልዕሊኡን ደቂ ኣንስትዮ ቀዳመይቲ ኣስመራ ሓፈሻዊ፣ ካልኣይቲ ሓላይ፣ ሳልሰይቲ ሰምበል። ኣብ ኩዕሶ እግሪ ካልኣይ ደረጃ 16ን ልዕሊኡን ደቂ ተባዕትዮ ቀዳመይቲ ባርካ፣ ካልኣይቲ ሓላይ፣ ሳልሰይቲ ቀይሕ ባሕሪ። ኣብ ኩዕሶ መርበብ ማእከላይ ደረጃ ደቂ ኣንስትዮ ቀዳመይቲ ሕምብርቲ፣ ካልኣይቲ ዓወት፣ ሳልሰይቲ ዓዲ ንፋስ። ኣብ ኩዕሶ መርበብ ማእከላይ ደረጃ ደቂ ተባዕትዮ ቀዳመይቲ ደቕሰብ፣ ካልኣይቲ ናጽነት፣ ሳልሰይቲ ዓዲ ጓዕዳድ። ኣብ ኩዕሶ መርበብ ካልኣይ ደረጃ ደቂ ኣንስትዮ ቀዳመይቲ ድያ፣ ካልኣይቲ ማይ ነፍሒ፣ ሳልሰይቲ ቅድስቲ ማርያም። ኣብ ኩዕሶ መርበብ ካልኣይ ደረጃ ደቂ ተባዕትዮ ቀዳመይቲ ቶኮር፣ ካልኣይቲ ኢብራሂም ሱልጣን፣ ሳልሰይቲ ባርካ። ኣብ ኩዕሶ ሰኪዔት ማእከላይ ደረጃ ደቂ ኣንስትዮ ቀዳመይቲ ዓወት፣ ካልኣይቲ ባሕቲ መስከረም፣ ሳልሰይቲ ደቂ ተሽም። ኣብ ኩዕሶ ሰኪዔት ማእከላይ ደረጃ ደቂ ተባዕትዮ ቀዳመይቲ እምባጥቕራ፣ ካልኣይቲ ብድሆ፣ ሳልሰይቲ ቅድስቲ ማርያም። ኣብ ኩዕሶ ሰኪዔት ካልኣይ ደረጃ ደቂ ኣንስትዮ ቀዳመይቲ ማርኮኒ፣ ካልኣይቲ ደንበ ሰምበል፣ ሳልሰይቲ ባርካ። ኣብ ኩዕሶ ሰኪዔት ካልኣይ ደረጃ ደቂ ተባዕትዮ ቀዳመይቲ ማርኮኒ፣ ካልኣይቲ ቀይሕ ባሕሪ፣ ሳልሰይቲ ሰማእታት። ኣብ ኩዕሶ ኢድ ካልኣይ ደረጃ ደቂ ኣንስትዮ ቀዳመይቲ ሰማእታት፣ ካልኣይቲ ኣስመራ ሓፈሻዊ፣ ሳልሰይቲ ደንበ ሰምበል። ኣብ ኩዕሶ ኢድ ካልኣይ ደረጃ ደቂ ተባዕትዮ ቀዳመይቲ ኣስመራ ሓፈሻዊ፣ ካልኣይቲ ቀይሕ ባሕሪ፣ ሳልሰይቲ ደንበ ሰምበል። ኣብ ኣትሌቲክስ ማእከላይ ደረጃ ደቂ ተባዕትዮ ደቡባዊ ምዕራብ ቀዳመይቲ፣ ማእከላይ ደረጃ ደቂ ኣንስትዮ ቀዳመይቲ ሰርጀቓ። ኣብ ማእከላይ ደረጃ ብሓፈሻዊ ድምር ተዓዋቲት ደቡባዊ ምዕራብ ቀዳመይቲ። ኣብ ኣትሌቲክስ ማእከላይ ደረጃ ብድምር ደቡባዊ ምዕራብ ጎብለል ክትከውን ከላ ኣብ ናይ ደቂ ኣንስትዮ ሰርጀቓ። ማእከላይ ደረጃ ደቂ ተባዕትዮ ብድምር ደቡባዊ ምዕራብ ጎብለል ክትከውን ከላ ኣብ ናይ ደቂ ኣንስትዮ ድማ ሰርጀቓ ጎብለል ኮይና። ኣብ ማእከላይ ደረጃ ብሓፈሻዊ ድምር ደቡብ ምዕራብ ጎብለል ኮይና። ካልኣይ ደረጃ ደቂ ተባዕትዮ ብድምር ሰሓርቲ ጎብለል ክትከውን ከላ ኣብ ካልኣይ ደረጃ ብድምር ናይ ደቂ ኣንስትዮ ኢብራሂም ሱልጣን ጎብለል ኮይና። ብሓፈሻ ኣብ ናይ ካልኣይ ደረጃ ሓፈሻዊ ድምር ሰሓርቲ ጎብለል ኮይና። ኣብ ናይ ብሽክለታ ምስ ንርኢ ድማ ጎብለል ማውንቴን ባይክ ማእከላይ ደረጃ ንኡስ ዞባ በሪኽ፣ ጎብለል ማውንቴን ባይክ ካልኣይ ደረጃ ቤት ትምህርቲ ባርካ። ብሓፈሻ ኣብዚ ስፖርታዊ ቅነ ጎብለል ማእከላይ ደረጃ ዝኾነት ንኡስ ዞባ ደቡባዊ ምብራቕ ኣብዚ ክካየድ ዝወርሐ ናይ ስፖርታዊ ውድድራት ካልኣይ ደረጃ ድማ ጎብለል ካልኣይ ደረጃ ቤት ትምህርቲ ቀይሕ ባሕሪ። ኣብ መዛዘሚ እቲ ውድድር ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር ኣብ ዘስምዖ መደረ፣ ኣሃዛውን ዝርዝራውን ሓበሬታ ድሕሪ ምቕራብ ንኩሎም ነዚ ውድድር ዕዉት ንክኸውን ዝጸዓሩ ወገናት ኣመስጊኑ። ኣቶ በላይ ብምቕጻል መምሃራን ብንዋት ክሕይሉ፣ ኣብ ዓውደ ስፖርት ኣፍልጦ ዘለዎም መምሃራን ክውሰኹሉ፣ ንኣካየድቲ ስፖርት ዝምልከት ናይ ሓጺርን ርሑቕን ስልጠናታት ክወሃብ ዝብል ርእይቶታትን ለበዋን ኣቕሪቡ። ብሓፈሻ እዚ ንኣስታት ሓሙሽተ ኣዋርሕ ክካየድ ዝጸንሐ ስፖርታዊ ውድድራት ምስ ኩሉ ሕጽረታቱ ብድምቀት ምዝዛሙ፣ ነዚ ውድድር ብኹሉ ሸነኻቱ እውን ዕዉት ንክኸውን ዝጸዓሩ ወገናት ክምጎሱ ይግብኦም። ኣብዚ ግን ከይተጠቐሰ ክሕለፍ ዘይግብኦ ቆላሕታ ፈደሬሽናትን ኣካላተንን ኣብዚ ውድድር እዚ እዩ። ንኣብነት ኣብ ናይ ፍጻመ ዝነበረ ናይ ተማሃሮ ግጥም ኩዕሶ እግሪ ብብዙሕ ሸነኻት ካብቲ ኣብ ፈደሬሽናት ዝካየድ ውድድር ዝሓየለን ብሉጽ ብቕዓት ተጻወቱ ዝነበሮን እዩ ነይሩ እንተተባህለ ምግናን ከም ዘይኮነ ነቲ ውድድር ብኣካል ዝተዓዘቡ ኣሰልጠንቲ ዝምስክርዎ እዩ። ሓደ ሓደ ኣሰልጠንቲ ናይ ዝተፈላለየ ዓይነት ስፖርት ነቲ ናይ ተማሃሮ ውድድራት ይከታተልዎ እኳ እንተነበሩ፣ ብዙሖም ካብ ቁጽሪ ኣጻብዕቲ ዝሓልፍ ኣይነበረን። ገለ ፈደሬሽናት ኣብዚ ውድድራት ብንዋታዊ መዳይ ኢደን ዝሓወሳ እኳ እንተለዋ፣ ገለ ግን ኣብዚ ውድድር ዝኾነ ኣበርክቶ ኣይነበረንን። ኣብያተ ትምህርቲ ምንጪ ዝተፈላለየ ጸጋታት ስፖርት ብምዃነን፣ ኣተኩሮ ኣካላት ስፖርት ኣብዚ ናይ ተማሃሮ ውድድራት ክዓዝዝ ይግባእ። እዚ ኣብ ስታድየም ኣስመራ ዝተኻየደ ድሙቕ ናይ መዛዘሚ ጽምብል ዞባዊ መዛዘሚ እዩ። እንተኾነ ቅድሚ 3 ዓመት ዝተኻየደ ንኣብ መላእ ሃገር ዝርከቡ ተማሃሮ ዘሳተፈ ስፖርታዊ ቅነ ደሃዩ ካብ ዝጠፍእ ነዊሕ ኮይኑ ኣሎ እሞ፣ ዝምልከቶም ኣካላት ሃገራዊ ውድድራት ስፖርት ተማሃሮ ብምስራዕ ኣብ ሓፈሻዊ መፍረ ስፖርታውያን ኣብያተ ትምህርቲ እጃመን ዘበርክታሉ መድረኽ ከጣጥሑ ንላቦ። እዚ ናይ ትማሊ ሰንበት ናይ መዛዘሚ ጽምብል ንስታድየም ኣስመራ ህይወት ዘልበሰን ልዑል ተሳትፎ ተማሃሮ ዝተራእዮን ታሪኻዊ ጽምብል እዩ ነይሩ እሞ፣ ነዚ ክውን ዝገበሩ ኩሎም ኣካላት ጨንፈር ሚኒስትሪ ትምህርቲ ዞባ ማእከል ልዑል ሞጎስ ይብጻሓዮም። ዕዉታት ጋንታታት ስፖርታውያን ናይ ኩሉ ንጥፈታት ዝተዳለወሎም ሽልማት ካብ ሚኒስተር ሰመረ ርእሶምን ካልኦት ናይ ክብሪ ዕዱማትን ተቐቢሎም። ሻምፒዮና ግጥማት ኩዕሶ እግሪ ሱፐር ዲቪዥን የዞባ ማእከል ዝሓለፈ ሰንበት ኣብ ስታዲየም ኣስመራ ብክልተ ጸወታታት ቀጺሉ። ፈለማ ዝተራኸባ ቀይሕ ባሕርን ኣኽርያ ሰላምን እየን። ዝሓለፈ ዓመት ናይ ሻምፒዮነት ክብሪ ብደንደን ዝተመንጠለት፣ ኣብዚ እዋን እዚ ድማ ኣብ ካልኣይ ተርታ ትርከብ ቀይሕ ባሕሪ ዝሓለፈ ሰንበት ካብ ኣኽርያ ሰላም ከቢድ ብድሆ እዩ ገጢምዋ። ቀይሕ ባሕሪ ኣብ ናይ ቅድሚ ዕረፍቲ ጸወታ ሸቶ ከተመዝግብ ኣይከኣለትን። ድሕሪ ዕረፍቲ ኣብ ዝቐጸለ ጸወታ ግን ናብ መበል 62 ደቂቕ ብመገዲ ሮቤል ሰሎሞን ብዘመዝገበታ እንኮ ሸቶ 1-0 ተዓዊታ። ኣብ ካልኣይ ግጥም ኣልታሕሪርን ሲቲ ሰንተርን እየን ገጢመን። እዘን ክልተ ጋንታታት ኣብ ማእከል ሜዳ ዝተሓጸረ ተወዳዳሪ ብቕዓት ከንጸባርቓ እንከለዋ፣ ኣልታሕሪር ቅድሚ ዕረፍቲ ካብ ተኸላኻሊኣ ፊልሞን ሰመረ ብዝረኸበታ ሸቶ 1-0 ተዓዊታ። ን6 ሰናብቲ ዝተኻየደ ውድድር ማውንቴን ባይክ ንኡስ ዞባ ሰንዓፈ ተዛዚሙ። ኣብቲ ዝተኻየደ ውድድራት 20 ዙርያ ካብ ዝሸፈኑ ተቐዳደምቲ ሳልሳይ ዲቪዥን ቀዳማይ ዓወት ረዘነ፣ ካልኣይ ባህበሎም ተወልደ፣ ሳልሳይ ፍናን ስምኦን። ካብ ካልኣይ ዲቪዥን ተቐዳዳማይ ሳሙኤል ሙሉብርሃን ካብ ፈለማ ንኹሎም ተቐዳደምቲ ገዲፍዎም ብምኻድ ብዙርያ ስለ ዘውፅኦም ነቲ ዝተዳለወ 22 ነጥቢ በይኑ ሓፊስዎ። ብሓፈሻዊ ውህልል ነጥቢ ቀዳማይ ሳሙኤል ሙሉብርሃን፣ ካልኣይ ሮቤል ገብረጻድቕ፣ ሳልሳይ ድማ ሰሎሞን ደስታ ኮይኖም። ደቂ ኣንስትዮ ተቐዳደምቲ ኣብ ዘካየዶ ውድድር ድማ ብድምር ነጥቢ ቀዳመይቲ ገነት ብርሃነ፣ ካልኣይቲ ርግኣት ደብረጽዮን፣ ሳልሰይቲ ድማ ሰምሃር ምላሽ። ካብ ተቐዳደምቲ ቀዳማይ ዲቪዥን ቀዳማይ ንጉሰ ብርሃን ገብረ ሚካኤል፣ ካልኣይ መርሃዊ ጣዕመ፣ ሳልሳይ ድማ ኣሮን ገብረ እግዚኣብሄር ኮይኖም።